እንታይ ክንገብር ኣለና? ኣነ ምሳኻ ክማኸር መፅየ ሎም መዓልቲ። ኦኬ፣ ክንገብሮ ዘለና ፅቡቕ። ዝግበር ዘሎ እንታይ መሲልካ፣ እንታይ ክንገብር ኣለና ዝብል ፅቡቕ ሕቶ እዩ። እቲ ክንገብሮ ዘለና ብዙሕ ግዜ ተባሂሉ ይበሃል ኣሎ እንድዩ። መጀመርታ ክንገብሮ ዘለና ንሕና ኣብ ኤርትራ ፍትሒ ከም ዘድሊ ምእማን የድልየና። ኩላትና መሰረታዊ ፍትሒ ህዝቢ ኤርትራ ከም ዘድልዮ፣ ኣብ ቅዋምን ስርዓተ ሕግን ዝተመርኮሰት ሃገር ንክትህልወና ድማ ክንፅዕር ይግባኣና። እዚኣ ተቐዳሚት ሕጊ እያ። ስለዚ ኩሉ ክንገብሮ ዝግባኣና ንፍትሕን ንሓቅን ደው ምባል እዩ። ንኣብነት ምስክር ምዃን፣ ከምዚ ንኣብነት ትብሎ ፀኒሕካ ኣብ ኤርትራ ሽግር ኣሎ እንድሕር ኢልካ፣ የስ፣ ነቲ ሽግር ከም ዘሎ ኣነ ንስኻን ደው ኢልና ሕጂ ተሰማሚዕና ኣለና። ሽግር ከም ዘሎ ኣነ ንስኻን ፋንዳመንታል። ሕጂ ናበይና ንኸይድ ድሕሪ እዚኣ? እሞ ነቲ ሽግር ብኸመይ ንፍትሓዮ ክንብል ኢና። እድሪስ፣ ምናልባት ናይ ፖሊሲ ቼንጅ ክትብል ትኽእል ኢኻ። ሓደ መፅዩ መንግስቲ ክቕየር ኣለዎ ክብል ይኽእል እዩ። ሚሊ ነቲ መንግስቲ ክዕረ ኣለዎ ክብል ይኽእል እዩ። ዝተፈላለዩ። ምናልባት ሓደ መፅዩ ኸ ኖ፣ እዚ መንግስቲ ፅቡቕ ኣሎ፣ ከም ዘለዋ ቀፅል ክብል ይኽእል እዩ። ሕጂ ኣብዚ እዩ። ሶ እተን ፖይንት ናብዚኣ እንድሕር መፅስ እንታይ ክንገብር ኣለና ዝብል፣ ኣነ ኣብ ኤርትራ ፍትሕን ስርዓተ ሕግን ዝነገሰ ሃገር ንክትከውን ኩሉ ግዜ ክንጉስጉስን ንሰባት ድማ ናብ መንገዲ ፍትሒ ንክኸዱ፣ ንብፃዮም ድማ ከም ነብሶም ንኸፍቅሩ ለይትን ቀትርን ክንፅዕር ይግባእ። ነቲ ፀላኢኻ ከትማሊ ትግራይ ትዕወት፣ ዓባይ ትግራይ ዝብለካ ዝነበረ፣ ትግራይ ንቅድሚት፣ ትግራይ ንድሕሪት ዝብለካ ዝነበረ፣ ሕጂ እዚ ኩሉ ኤርትራዊ ለቢሱ ዘሎ፣ ኤርትራዊ እየ ዝብል ዘሎስ እንታይ ክትገብረሉ? ነዚ ኸ እንታይ ብኸመይ ኢኻ ክትብድሆ ነዚ ነገራት እዚ? መጀመርታ። ኦኬ፣ ፅቡቕ። ኣብ ዝኾነ ሃገር፣ ዝኾነት ሃገር እዚ ኤርትራዊ ኣብ ደገ ዘሎ ኩሉ ተዓዛቢ ኮይኑ ርእሲ ዘይብሉ ማለት ኮይኑ ኣይኮነን። ርእሲ ኣለዎ። ልክዕ ካባና ንሕና ተንጠልጢልና ወፂና እዚኣ ኮፍ ኢልና ደኣ እምበር ልዕሌና ርእሲ ኣለዎም እዚኦም ሰባት እዚኦም። እዚኦም ሰባት እዚኦም ግን ትማሊ ዓባይ ትግራይ፣ ትግራይ ንቅድሚት፣ ትግራይ ንድሕሪት፣ ኤርትራ ክትድምሰስ ኣለዋ፣ ኤርትራ ክትቃፀል ኣለዋ ዝብሉ ዝነበሩ ሎሚ ናይ ጀብሃ ባንዴራ ገይሮም ወይ ከዓ ንሕና ኤርትራውያን ኢሎም ኣንስትን ዓበይትን ቆልዑትን ክሃርሙ፣ ነዚኦም ከ እንታይ ቀሪብካሎም ኣለኻ? ነዚኦም ዲኻ ንእቶ ትብል ዘለኻ? ዋላ እቲ መንገዲ ብሓፈሻ ይከፈት እዩ? ዋላ ከመይ እዩ እቲ ጉዳይ? ኣነሲ ንኣብነት እንታይ ማለት እዩ? ፅቡቕ። ሕጂ ትግራይ ትዕወት ኢሎም ከምዚ ገይሮም ገለ ዝብል ነጥቢ፣ ኣነ ሕጂ ብዛዕባ ፖለቲክስ ኢና ንዛረብ ዘለና፣ ሕጂ ብዛዕባ ዓቢ ጉዳይ ኢና ንዛረብ ዘለና። ሕጂ ከምዚ ዓይነት ጉዳያት ኣነ ከም ሰብ ነቲ ነገር ኣብ ሰዓቱን ግዜን ተቃዊምናዮ፣ ተባኢስናሉ፣ ገለ መለ ብዙሕ ነገር እዩ ኣብ ግዜን ሰዓቱን። ሕጂ እዞም ሰባት እዚኦም እንታይ ክኾኑ እዮም ንዝብል ሓቢርና ኣብ ኤርትራ ብዘቆምናዮ ሕጊ እንድሕር ኣሎ ንስኻ ኢኻ ትነግረና። ኣብ ኤርትራ ብዓንቀፅ ክንድዚ ክንድዚ እዞም ሰባት እዚኦም ከምዚ ነገር ኣለዎም፣ ብባይቶ ኣብ ዝቆመ ሕጊ ብከምዝን ከምዝን ክፍረዱ ይኽእሉ እዮም ትብል ንስኻ ኢኻ። ንዓይ ከዓ ከምኡ፣ ንዓኻ፣ ንሚሉ፣ ንኩላትና ማለት እዩ። ሕጂ ነዞም ሰባት እዚኦም እንታይ ክትገብሮም ኢኻ ተልካኒ፣ ኣነ ውልቀ ሰብ እየ። እዛ ሃገር እዚኣ ከዓ ሃገሮም ተወሊዶምላ እዮም። ድሕሪ ተወሊዶምላ እንታይ እየ ክገብሮም ኣነ? ካብ መሬቶም ክሰጎም፣ ክምንጥሎም? እንታይ ክትገብሮም ትኽእል? እንታይ እያ ክትከውን ነይርዋ? ሕጊ ተዝህልዋ ነይሩ ኤርትራ ብዓንቀፅ ክንድዚ ክንድዚ ክንድዚ፣ ብቅዋም ኣብ ክንድዚ ክንድዚ ከምዝን ከምዝን ዝገበረ ዜጋ ናይዛ ሃገር ብከምዚ መንገዲ ገበነኛ እዩ ዝብል ነጥቢ ምስ ኣቐመጥና ብናይ ኤርትራ ባይቶኣዊ ሕጊ ክንዘራረብ ንኽእል ኢና። ላይዳ ዕድል ኣይገበርና፣ ኣብ ኤርትራ ባይቶኣዊ ሕጊ የብልና። ሕጂ እዚ ሕጊ እዚ ተዘይብልና፣ ኣነ ንዖም ተቃዊሞም እየ ኣብ ሰዓቱን ግዜ እዩ። ሕጂ ንሕና ነዞም ሰባት እዚኦም ዘይኮንና ክንዛረብ ዝግባኣና ብዛዕባ እቲ ዓቢ ኢሹ ኣብ ኤርትራ ከመይ ጌርና ሕጊ ንፍጠር እሞ ንዘራረብ መጀመርታ። ሽዑ ቅዋም ኤርትራ፣ እቲ ባይቶ ናይ ኤርትራ ድማ ንኹላትና፣ ንዓይ፣ ንዓኻ፣ ንሚሊ ብኸመይ እዩ ክሕዞ ጉዳይና? ንስኻ እውን ምስ ኤልሳ ጭሮም ክትስኣል ከለኻ፣ ኢሳያስ ከዓ ደቀይ ከይዶም ኢሉ ከይዱ ሓደ ኢና ከይበሉስ እንታይ ፀገም ኣለዎ? እዚኣስ ብዙሕ ስታይሲ። ኦኬ፣ ፅቡቅ። እሞ ኣነ እኮ እንታይ ደሊ ኣለኹ ሕጂ? እታ፣ ኦኬ፣ ናታ ናተይ ክምልሰልካ። እዛ ሕቶ እዚኣ ብዙሕ ግዜ እንድያ መፅያ። ሕጂ ሎጂካል ኣነ እንታይ ኢለ? ሓኒ፣ ግን እታ ኤልሳ ጭሮም ትበሃል ቀንዲ ፀላኢት ህዝቢ ኤርትራን ቀንዲ ፅልኢ ዘለዋ ኣብ ኤርትራውነትን ኤርትራን ምስኣሲ ብኸመይ ትራኸብ ነርካ? ኦኬ፣ ሕጂ እዚ ፅቡቅ ሕቶ እዩ። ፕላስ ተሳኢልካ ምስ ክስቶ፣ ኣነ መጀመርያ ከም ሰብ ክሳብ ዝገበርክዎ ገበን ዘይረኸብካለይ፣ ክሳብ ጭብጢ ዘይረኸብካለይ ንዓይ፣ ኣነ ዋላ ምስ ደብረፅዮን ክሰኣል ይኽእል እየ፣ ዋላ ምስ ጌታቸው ክሰኣል ይኽእል እየ። I don't have any problem with that። ምክንያቱ ኣነ ምስ መን ይሰኣል፣ ምስ መን እንታይ ገይረ፣ እሱ ሕጊ ጌርካ ኢኻ። ንዓይ ፅባሕ ንጎ ሜሮን ኣንፃር ኤርትራ ዝገበሮ ነገር ኣሎ እንተኮይኑ ብሕጊ ኢኻ ትሓቶ። ሕጂ ንዓይ ክትሓተኒ ተኾንካስ ኣነ መንግስቲ ይኮንኩን፣ ውልቀ ሰብ እየ። ውልቀ ሰብን መንግስትን ክልተ ዝተፈላለዩ እዮም። ኣነ ድማ እዚኣ ንምንታይ ሓቲትካኒ ምስ ትብለኒ፣ ኣብዚኣ ሕቶኻ ንምንታይ ሓቲትካኒ ምስ ትብለኒ? ኖ፣ ንምንታይ ሓቲትካኒ ይኮነን፣ ንስኻ ናይ ምሕታት መሰል። ኣነ ኣብዚኣ ሕቶ እዚኣ ንስኻ ኣብ ቪድዮታት መዓት ኣለካ። ኢሳያስ ምስ ኣብይ ኣሕመድ ኮይኑ፣ ኢሳያስ ምስ ኣብይ ኣሕመድ ቀፃሊ ስለ ትብል፣ ከምቲ ንስኻ ተሳኢልካዮ፣ ከምቲ ንስኻ ትገብሮ ከምኡ ግበሮ። ያኒ ኖርማል እዩ። እዚኣ ዘረባ እዚኣ ኖ፣ ሆልዳ፣ በል እሞ ክምልሰልካ ብኣኻ። ስማዕ፣ ኣነ ኣስተውዕል፣ ውልቀ ሰብ እየ፣ መራሒ ሃገር ኣይኮንኩን። ንዓይ ዝሃብካኒ ስልጣን የለን። ህዝቢ ኤርትራ ንዓይ መፍትሕ ናይ ስልጣን ኣይሃበን። ንስኻ ሜሮን ዝተሳእሎ ዘይኮነ ከሸግር ዝግብኦ፣ እቲ ከሸግርን ከተሓሳስብን ዝግብኦ፣ እቲ መራሒ ሃገር ትብሎ መፍትሕ ሒዝልካ ዘሎ ንሱ እዩ ከፍርሓካ ዝግብኦ። ንዓይ ግን፣ ኣነ ግን ውልቀ ሰብ እየ፣ ስልጣን የብለይ። ዋላ ምስ ገለ ይሰኣል፣ ዋላ ምስ ገለ ይግበርሲ፣ ፓወር የብለይ። ዝገብሮ ነገር የለን። ኣነ ኸዓ እቲ መራሒ ሃገር ኮይኑ ዘሎ ሰማይ መሬት ዝፈልጦ፣ ዓለም ብዓለም ትሪኦ፣ ቆልዓን ዓብን ዝዕዘቦ ዘይኮነ፣ እቲ መሲልኒ ንዓይ እንታውነቱ ሓቢዑ ወይ ከዓ እንታውነቱ ቀይሩ ወይ ከዓ ካልእ ሜላታት ተጠቂሙ ዝመፅእ ንዓይ ክመስል፣ ንዓይ ከጥቅዕ ዝደሊ ሰብ ንሱ የፍርሃኒ። ኦኬ፣ ሕጂ ንስኻ ምስልኻ እንታይ እዩ? ንኣብነት ምስልኻ እንታይ እዩ? እቲ ሰብ ንዓኻ ክመስል ደሊኻዮ ትብሎ ዘለኻስ መጀመርታ ምስልኻ እንታይ እዩ እሞ? ከመይ ማለት ምስልኻ? እንድዒ ንዓይ ክመስል ዝፍትን ንዓይ መሲሉ ኢልካ። ሕጂ ንኣብነት ንዓኻሲ እንታይ ከመይ እዩ ምስልኻ? ኣነ ሕጂ ንኣብነት እብለካ ኣለኹ። ካብቲ ጸላኢ እዩ ወይ ከዓ ፍሉጥ እዩ ወይ ከዓ ሓላፊ ትብል ኣለኻ፣ እሱ እዩ ጸላኢና ትብል ኣለኻ። ኣነ ከዓ እንታይ እብለካ ኣለኹ? እቲ ኤርትራዊ እየ እንዳበለ ብኤርትራውነት ሒዙ ዘይንሱ ኮይኑ ዝቐርበኒ ሰብ እሱ እዩ ዘፍርሃኒ። መዓት ኣለዉ። እዚኦም ኩሎም ተጋሩ፣ እዚኦም ኩሎም ተጋሩ ሕጂ ሓደ ኤርትራዊ፣ ሓደ ትግራዋይ ዝብል ሰብ የለን። ኦኬ፣ ዲፋይን ግበራ፣ እድሪስ፣ ኣንካን ሃባን ንግበራ። ዲፋይን ግበራ ንሳ ሕጂ ንስኻ ሓደ ሰብ ኤርትራዊ መሲሉ ኢልካ። ሓቀይ? ገጹ ከፊቱ፣ እቲ ስታይሉ ከፊቱ ኣይኮነን ንዓይ ዘፍርሃኒ። ጽቡቕ፣ ሓሳብካ ተረዲእካ። ኤርትራዊ መሲሉ ዝበልካ ኣብኣ ዲፋይን ግበራ። ኤርትራዊ ትኾኖ እምበር ትመስሎ ኣይኮነ። ኤርትራዊ እዩ እኮ ሰብዚ። ዘምስል ምኽንያት የብሉ። ኣብ ኤርትራ ተወሊዱ ዓድን ርስትን ኣለዎ። ሕጂ ንምንታይ ኤርትራዊ መስል? ኤርትራዊ ከመይ ትፈልጥ ንስኻ? ከመይ ትፈልጥ ኤርትራዊ ድዩ ኣይኮነን? መን? እንታይ ትፈልጥ ኣለካ ንስኻ ብዛዕባኡ ኤርትራዊ ኢልካ? ንስኻ ነዚ ኤርትራዊ እየ ዝበለ፣ በቃ ኤርትራዊ እየ ስለ ዝበለኒ ዲኻ ኤርትራውነት ትዕድሎ ዘለኻ ወይስ እንታይ እዩ? ኣነ ኣይኮንኩ ዝዕድሎ፣ ሆልድ ኣን ሰከንድ። ኣነ ዘይኮንኩ ዝዕድሎ፣ ኢሚግሬሽን እዩ ዝዕድሎ። ስለዚ እዚ ሰብ እዚ ኣብ ኤርትራ ተወሊዱ፣ ንስኻ ኤርትራውያን እዮም ትብለ ዘለኻ በዚ ዘዘራርባ። ንስኻ ኸ ኤርትራውያን ኣይኮኑን ትብል ኣለኻ። ብኸመይ ኢኻ ከምኡ ትብል ዘለኻ? ብኸመይ? ንስኻ ኤርትራውያን ኣይኮኑን ክትብሎም ከለኻ፣ ጭብጢ ዘይክህልወካ ይበዝሕ ካብ ኣነ ክብሎም ከለኹ። ምኽንያቱ ኤርትራውያን ኣይኮኑን እንተኢልካኒ መጀመርታ ኤርትራውያን ከንሶም ከ ተጋሩ ኢና ዝበሉ ኸ እንታይ ትብሎም? ኖ፣ ተጋሩ ኢና ዝበሉ። እሞ ግደፎ ደሓን እቲ ስታይል። እቲ ምግምጣላት ገዲፍካ ኤርትራዊ ከንሱ ኣነ ትግራዋይ እየ ዝብለካ ከ እንታይ ትብሎ? ትግራዋይ ተይልና ትግራዋይ ሽግር የብለና። ከም ትግራዋይ እዩ። ትሕቴኻ ዘሎ ኣጸቢቕካ ረኣዮ። ኦኬ፣ ጽቡቕ፣ ንሱ ንርኣዮ፣ ንርኣዮ፣ ጽቡቕ። እስኻ ድማ ኤርትራውያን፣ ኤርትራውያን ኢሎም ዝገብርዎን ኤርትራውያን ኢሎም ዝሰርሕዎም ዘለዉ ማንም ሰብ ዝፈልጦ እዩ። ሓደ ሰብ እዩ። ጽቡቕ፣ ኣነ ድማ እንታይ ኢለካ መሲልካ? ኣንቶይ ከይመለስካያኒ እድሪስ። ኢሳያስ ሲ ኣባሓጉኡ ሲ ኣብ ጎንደር እዮም ተቐቢሮም ኢሉ ኣብይ ኣሕመድ ክዛረብ ከሎ፣ እስኻ ኢሳያስ ከመይ ኢሎም እዮም ኣባሓጉኡ ኣብ ጎንደር ተቐቢሮም? እዚ ሕቶ እዚ ኢኻ ከተልዕል ዝግብኣካ። ካልኣይ ነገር፣ ኢሳያስ ምስ ህዝቢ ኢትዮጵያ ሓደ ህዝቢ ኢና፣ ካብ ሕጂ ክልተ ህዝቢ ኢና ኢሉ ዝሓስብ ነቲ ሓቂ ዘይፈልጥ እዩ ክብል ከሎ፣ ልዕሊ እቶም ትግራይ ትዕወት ዝበሉ፣ ልዕሊ እቶም፣ ምኽንያቱ እዞም ትግራይ ትዕወት ዝበሉ ስልጣን የብሎምን፣ መፍትሒ የብሎምን። ክቀበር ከሎ፣ ሓንሳብ፣ ክቀበር ከሎ ዓባዩ ሪኣቶ ዋላ ዓባይካ፣ ዓባይካ ሪኣቶ ዋላ ኣባሓጎኻ? ኣብይ ኣሕመድ እኮ እዩ ቅድሚኹም ኢሉ። መቓብር ኣብይ ኣሕመድ ናትካ ሓንሳብ ክዛረበካ ከለኹ ብናትካ ትመጸኒ። ኣብ ካልእ ነገር ከዓ ብኣብይ ኣሕመድ ከምዚ ኢሉ ማማ ኢሳያስ ኣብኡ ነይሩ እኮ እድሪስ። ኣነ ንስኻን ኢና ንዛረብ ዘለና። ናተይን ናትካን ኢና ንዛረብ ዘለና። ናተይን ናትካ እንተኮይኑ ንስኻ ትግራይ ዝዕወት ኢልካ። ሓንሳብ፣ ሓንሳብ። ዓባየይሲ ኣብ ቀብሪ ናይ ኣዲን ኢሳያስ ነይራ። ኣብ ቀብሪ ናይ ኣባሓጉ ነይራ። ኣብዚ ቦታ ተቀቢሩ ተትብለኒ፣ ኦኬ፣ እዚ ጭብጢ ሒዝካ ትዛረበኒ ኣለኻ። እዚ ኢሳያስ ትግራዋይ እዩ። ኣነ ትግራዋይ ኣይበልኩን፣ ኣይበልኩን ኣነ፣ ናብ ኣፈይ ኣይተእትወለይ። ትኾልል እንዲኻ ዘለኻ። ዋ፣ እድሪስ፣ እንታይ ጽናሕ ክረዳእካ። ኣነ ካብ ኣፈይ ጽናሕ፣ ኖ፣ ሆልድ ኣን ሰከንድ፣ እድሪስ። ናይ ብሓቂ፣ ካብ ኣፈይ ኣነ ንዓይ ኢሳያስ ኤርትራዊ፣ ፒሪየድ። ኣነ ዝህቦ መንነት የለን። ተቓሊሱ ኤርትራዊ ንዓይ። ተረዲኻን? ኣብ መንነቱ ሽግር የብለይን ኣነ። ንኢሳያስ ብመንነቱ ተቓዊመ ይፈልጥኒ ኣነ፣ ምድንጋር ከይፍጠር። ኣነ ኣይኮንኩን ከምኡ ኢለ። ኢሳያስ እንታይ ኮይኑ ከምኡ ዘይብል እድሪስ? እቲ ቀብሪ ናይ ኣባሓጉ እንታይ ኣብዚ ሕጂ እንታይ ኣትይዋ ቀብሪ ኣባሓጉ? ምኽንያቱ ንስኻ እኳ ኢኻ እድሪስ፣ ጽናሕ ከረዳእካ። ንስኻ እንታይ ኢልካ? እዞም ትግራይ ዝዕወት ትብሉስ ከመይ ትሪኦም ኢልካኒ። ኣነ ኸኣ እንታይ ኢለካ? ካብ እዞም ስልጣን ዘይብሎም ትግራይ ትዕወት ንዛረብሲ፣ ኢሳያስ ኣፈወርቅስ ምስ ህዝቢ ኢትዮጵያ ሓደ ህዝቢ ኢና፣ ክልተ ህዝቢ ኢና ኢሉ ዝሓስብ ነቲ ሓቂ ዘይፈልጥ እዩ ክብል ከሎስ፣ ንዕኡ እንተ ንሪኦ ዶ ኣይሓይሽን? ምኽንያቱስ ንሱ እዩ መንግስቲ፣ ንሱ እዩ መራሒ ሃገር። ኣቦኡ ንኢሳያስ ኣባሓጎኡስ ኣብ ጎንደር ተቐቢሮም ኢሉ ኣብይ ኣሕመድ። ኢሳያስ ከኣ ኣብኡ ነይሩ። ሕጂ ኣነ እንታይ እየ ዝብለካ ዘለኹ? ኣነ ኣይኮንኩን ከምኡ ኢለ። ንስኻ ኣምጺእካ ይምልሰልካ።